ዩኒቨርሲታት ናይ ኣሜሪካ መማህራን ኣለውና ሕጂ ማተማቲክ ፕሮፌሰራት ሽም ክዝክር ኣይደልን እየ። ወከምኡ ናብ ካናዳ ሓደ ግዜ እውን ኣብዚ ጋሻ ኣምፅኤ ነይረ። ዓብዪ ኢንጂነሪ፣ ያኒ ብሚልያራት ዶላራት ዘስርሐ ኣብ ካናዳ መሻሪዕ ናይ ሕኩማ። ዳርጋ 30 ዓመት ኣነ ሰሪሐ ኢልና። ኤርትራዊ። ኤርትራዊ ምሁር ኣብ ተኣሽሙ። ከምኡ እውን ዓበይቲ እውን እስትሻርይን ኣሜሪካውያን ጅንስያ ዝሓዙ ኤርትራውያን፣ ሓታ በዓል ኢሳያስ ዘማኽርዎም ዝነበሩ፣ ትምህርቲ ዘለዎም ገፊሕ። ምሳቶም እውን ኮፍ ኢልና ሰሚዕና ያኒ ክንደይ ነገራት ዘቕረብዎ ናብ መንግስቲ ኤርትራ ምእንቲ ኤርትራ ሓፍ ክትብል። ላኪን ልልኣሰፍ እዝኒ ኣይረኸቡን።